እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ። ሎሚ ምሸት ከተባብዐኩም፣ ክትፈርሑ የብልኩምን። ፍርሒ ክስምዐኩም ይኽእል እዩ፣ ግን ክትፈርሑ የብልኩምን። ኣብ መንጎ ናይ ፍርሒ ስምዒትን ምፍራሕን ዓብዪ ፍልልይ ኣሎ። ብርክኹም እናንቀጥቀጠ፣ ኣፍኩም እናነቐጸ፣ ልብኹም እናሃረመን ንቕድሚት ክትከዱ ትኽእሉ ኢኹም። ኣምላኽ ምሳይ ኣሎ ድማ ክትብሉ ትኽእሉ። ንሱ ፈጺሙ ኣይገድፈንን እዩ። ኣነ ድማ ክገብሮ ዝግባእ ንኹሉ ክገብር ክፍጽም እየ፣ ኣይክፈርሕን። እሺ፣ ሎሚ ምሸት ብዛዕባ ምግጣም ፍርህን ምርካብ ናጽነትን ከምህረኩም ደልየ ኣለኹ። ፍርሒ ካብ ሰባት ክሳብ ክንደይ ከም ዝሰርቕን ኣብ ህይወት ሰባት ስቓይ ከም ዘምጽእን ዘገርም ይመስለኒ። ፍርሒ ሰይጣን ሰባት ንቕድሚት ከይስጉሙ ንምፍታን ዝጥቀመሉ ዋና መንፈስ ምዃኑ እኣምን። ፍርሒ ንኸይስምዐኩም ዝሕብረኩም መልእኽቲ የብለይን። ግን ክትቆጻጸርዎ እምበር ከይቆጻጸረኩም ከምህረኩም ይኽእል እየ። ብዝበለጸ ምስ ገጠምኩምዎ ዲያብሎስ ኣየሸግረኩምን እዩ። እምነት ጥራሕ እያ ንፍርሒ ትስዕር። እምነት ተልዩና ካብ ኣምላኽ ንቕበል። ፍርሒ እንተልዩና ካብ ጸላኢ ንቕበል። ካብ ፍርሒ ናጻ ምዃን ማለት ፍርሒ ክቆጻጸረና ዘይምፍቃድ ማለት እዩ። ኣካላዊ ወይ ስምዒታዊ ምልክታት ፍርሒ ክስምዐና ይኽእል እዩ። ንሕና ግን ነቲ ዘፍርሕ ስግኣታት ኣይንእዘዝን ክንብል ንኽእል ኢና። ንኣምላኽ ምዕዛዝን ኩሉ ግዜ ምሳና ከም ዘሎ ምእማንን ንመሃር። ኣብ ቅድሚ ፍርሂ ንቕድሚት ንጽቀጥ። ትብዓት ማለት ዋላ ፍርሒ እናተሰማእካ ምዕባለኻ ንቕድሚት ምቕጻል ማለት እዩ። ኣብ እዋን ፍርሒ ከመይ ከም ንገብር ንመሃር። ኣምላኽ ምናልባት ቅድሚ 20 ዓመታት ከም ዝሃበኒ ዓብዪ ርድኢትን ግንዛበን ኣለኒ። ፍርሒ ክሳብ ዝስምዐኒ ፈራሕ ምዃነይ ሓሲበ። ፍርሒ ከይስምዓኒ ድማ ብቐጻሊ ደለኹ። ድሕሪኡ ድማ ፍርሒ ኩሉ ግዜ ከም ዘሎ ፈሊጠ። ሰይጣን ንኸይንስጉም ዝገብረሉ እቲ እንኮ መንገዲ ንሱ እዩ። በብእዋኑ ፍርሒ ከይተሰምዓና ፈጺምና ኣይንነብርን። ዝያዳ ትኹረት ብዝሃብናዮ መጠን ዝያዳ ይቆጻጸረና። ገለ ገለኹም ብህይወትኩም ምስ ስንኩል ዝኾነ ፍርሒ ትገጥሙ ትኾኑ። ዝተፈለየ ፍርሒ፣ ዘይተለመደ ፍርሒ። ንዝኾነ ሰብ ንኽትነግሮ ዘፍርሐካ ዓይነት ፍርሒ ይህልወኩም። ክተጽንዕዎም እንተጀሚርኩም፣ ሰባት ዝገጥሞም ዝርዝር ፍርሕታት ፍጹም ብዙሓት ገጻት ይወጾም እዩ። ንፍርሒ ዝያዳ ብዝገጠምኩምዎ መጠን፣ ነቲ ክትገብርዎ እትደልዩን ክትገብርዎ ዘለኩምን ክትገብሩ ኢኹም። ፍርሒ ይሰማዓኩም ኣይሰማዓኩም ብዘየገድስ፣ ኣብ ህይወትኩም እናደኸመ እናደኸመ እዩ ዝኸይድ። ፍርሒ ርሒቑኩም ክትጽልዩ ከም ዘይብልኩም ክትኣምኑኒ እደሊ። ክትገጥምዎ ኣለኩም። ስለዚ ንዘይምፍራህ ክትመሃሩ ኣለኩም። ፍርሒ ማለት ሓቀኛ ዝመስል ናይ ሓሶት መርትዖ ማለት እዩ። ቅድሚ ሕጂ ፍጹም ተፈጢሩ ዘይፈልጥ ነገር ክፍጠር እዩ ኢልኩም ንኽትሓስቡ እዩ ዝገብረኩም። ኣብ ህይወትኩም ነገራት ንኸይኣቱ ከም ትፈርሑ ይኣምን። ብዙሓት ካብቶም እንፈርሖም ነገራት ግን ብሓቂ ፈጺሞም ኣይፍጸሙን። ዋላ እንተተፈጸሙ እውን፣ እቲ ኸሳቕየና ዝፈቐድናሉ ፍርሒ ብሓቂ ካብቲ ብተግባር ዝፍጸም ነገር ዝኸፍአ እዩ። ካብ ጭንቀት ክትርሕቑ እውን ከተባብዐኩም እደሊ። ምክንያቱ ጭንቀት ንፍርሒ ኣዝዩ ቀረባ መዛመዱ እዩ። ትክ ኢሉ ናብ ፍርሒ እዩ ዘምርሕ። ብዙሕ ግዜ ድማ ናብ ድንኳን ምኽያድ ይጨንቀኒ። ትራፊክ ኣብ ዝበዝሖ ምዝዋር የጨንቐኒ። ገለ ገሌኹም ድሮ እቲ ዋዕላ ጽባሕ ምስ ተወድአ ብመኪና ናብ ገዛ ኸይደ ኢልኩም ተጨኒቕኩም ትህልዉ። ድሮ ዲያብሎስ ነቲ ኣብዚ ዝረኸብኩምዎ ሓጎስ ክሰርቀኩም ተሊሙልኩም ኣሎ። ምክንያቱም ናብ ገዛኹም ክትምለሱ ትሓስቡን ትጭነቑን ስለ ዘለኹም። ኣምላኽ ተጨኒቕኩም ናብ ገዛኹም ንኽትምለሱ ኣየምጽኣኩምን። ናብዚ ዘምጽኣኩም ዝተፈለየ ኣተሓሳስባ ተዓጢቕኩም ናብ ገዛኹም ንኽትምለሱ እዩ። ተባዓትን ሰብ ምሉእ እምነት ኮይንኩም ናብ ገዛኹም ንኽትምለሱ እዩ ዝደሊ። እቲ ክትመጹ ከለኹ ዝነበረኩም ጭንቀት ንክህልወኩም ኣይኮነን። ሎሚ ምሸት ድማ ብዛዕባ ሸውዓተ ዝተፈላለዩ ዓይነት ፍርህታት ከምህረኩም እየ ዝደሊ። ኣብ ሓድሓደ ብዙሕ ዝበለ ግዜ ክወስድ እየ፣ ገሊኦም ትፈልጥዎም ኢኹም። ገለ ገሊኦም ሓደሽቲ ክኾኑኹም እዮም። ምናልባት ሓሲብኩምዎም ዘይትፈልጡ ናይ ምፍራሕ ዝንባለ ክትርእዩ ትኽእሉ። እቲ ናይ መጀመርያ ክዛረቦ ዝደሊ ብዛዕባ ናይ ሽግር ፈተናን መከራን ፍርሒ እዩ። ክትፈርሕዎም የብልኩምን ብምባል ክጅምር፣ እቲ ፍርሒ ከም ዝህልወኩም ቃል ክኣትወልኩም። ሓንቲ ጓል ኣንስተይቲ መሓዛይ ሓደ ግዜ ከምዚ ኢላትኒ። ኣብ መጀመርያ ኣርባዓታት እያ ነይራ፣ ንመጀመርያ ግዜ ኸኣ ጠኒሳ። ንክትወልድ ብጣዕሚ ፈሪሓ ነይራ። ንኽትወልድ። ንሳ ድማ ከይጎደኒ ኣዝየ ፈሪሐ ኣለኹ በለትኒ። ኣነ ድማ ንሱ ክፈትሐልኪ እኽእል እየ በልክዋ። ትኽእሊ ከምዚ ድማ በልክዋ፣ ክትፈርሒ የብልክን ይጎድእ እዩ። ሚልዮናት ደቂ ኣንስትዮ ገይረንኦ እየን፣ ግን ድማ ብህይወት ኣለዋ። ንነብስና ብኹነታት ንኽትፈርሕ ክነልምዳ የብልናን። ከም ዝፍጠር ርጉጽ እዩ፣ ምክንያቱ እንተፈሪሕናዮ ነቲ ኩሉ ቃንዛታት ኣዝዩ ከጋድዶ እዩ። ኣብ ነብስኹም ቃንዛ ክህልወኩም ከሎ ትፈልጥዎ ኢኹም። ከምቲ ካይሮፕራክተረይ ከም ዝበለኒ፣ ሕቆይ ቅድሚ ዓመትን ፈረቓን ኣቢሉ ኣብ ዝተጎዳእኩሉ እዋን ናይ ብሓቂ ድማ ኣዝዩ ሕማቕ እዩ ነይሩ። ሽዑ እየ ነዛ መንበር ክጥቀመላ ዝጀመርኩ። ካብ ሽዑ ጀሚረ ድማ ክፈትዋ ወሲነ። ነብሰይ ስለ ዝፈለጥኩ ዝተለኽዎ ነገር እየ ዝገብር። ሓደ ሓደ ግዜ ኮፍ ምባል ክደሊ ከለኹ ኮፍ እብል። ምስ ኣበይካ ኢኻ ትደፍር ትፈልጡ ዶ? ድሕሪ ሕዚ ንዝኾነ ሰብ ንኽትምስጥ ኣይትፍትንን። ገዛእ ርእስኻ ንኽትከውን ነጻ ኢኻ። ዘሐጉሰካ ነገር ክትገብር እውን ከምኡ። ከምዚ ድማ በለኒ፣ ኣይትወጥሪ፣ ከምኡ እውን ብጣዕሚ ጥንቃቐ ኣይተብዝሒ። እዚ ብዝገበርኪ መጠን ወይ ክሳድኪ እንተተጎዲኡ፣ ስለዚ ነቲ ቃንዛ ብዝፈራሕናዮ መጠን ይገድድ። ኣብ ዝኾነ መዳይ ህይወት ድማ ከምኡ እዩ። ክትወልድ ከለኻ እንታይ ግበር ይብሉኻ? ተንፍስ፣ ኣይትጨነቕ። ተንፍስ፣ ኣይትጨነቕ። ሎሚ ምሸት ንኣኻትኩም ከካፍለኩም ዝደሊ ዝኾነ እትፈርህዎ ነገር እንተሃልዩ፣ እቲ ፍርሒ ባዕሉ ካብኡ ዝገደደ ክገብሮ እዩ። ሽዑ ምፍራሕ ፍጹም ፋይዳ የብሉን። ሽዑ ምፍራሕ ፍጹም ፋይዳ የብሉን። ክትብልዎ ዘለኩም፣ ኣምላክ ግዚኡ ምስ ኣኸለ ጸጋ ክህበኒ እዩ። ኣነ ድማ በቲ ሃይሊ ክርስቶስ ኣቢለ ክገብሮ ዝግባኣኒ ክገብር እኽእል እየ። ህይወት ቀሊል ኣይኮነን፣ ኩልና ንፈልጦ ኢና። እግዚኣብሔር ግና ልዑል ሓይሊ መንፈስ ቅዱስ ንዓና ኣዕጢቑና እዩ። ኣብ ገጽና ፍሽኽታን ኣብ ልብና ሓጎስን ሒዝና ከበድቲ ነገራት ንኽንገብር፣ ንኸበድቲ ነገራት ብመንፈስ ቅዱስ ተቐቢልና ኢና። ኣሜን። ሰሚዕኹምኒ? ንኸበድቲ ነገራት ብመንፈስ ቅዱስ ተቐቢልና ኢና። ኩሉ ቀሊል ክኾነልና ኣይንጽበን። ንሕና በኸይቲ ኣይኮንናን። መንፈስ ቅዱስ ዝመልአና ተዋጋእቲ ኢና። ዓበይቲ ነገራት ክንገብር ዘኽእለና ሓይሊ ኣምላክ ኣብ ህይወትና ኣለና። ዴቭ ሎሚ ንግሆ ብዛዕባ ገለ ነገራት ይዛረብ ነይሩ። ብዛዕባ ታሪክ ሃገርና ተዛሪቡ። ዓብዪ ኣብነት ድማ ተጠቂሙ። ኩሉ ኣምላክ ዝገበሮ ቅኑዕ መጽሓፍ ታሪክ እንተንቢብካ፣ እግዚኣብሔር ኣብ ቀዳሞት መዓልታት ኣብ ሃገርና ዝገበሮ ነገራት ምስ ኣንበብካ፣ ከም ልዑል ሃይሊ እዩ። ምክንያቱ ሰባት ኣብ ቃል ኣምላክ ዝተመርኮዙ ስለ ዝነበሩ፣ ሕግታት ኣብ ቃል ኣምላክ ዝተመስረተ እዩ ነይሩ። ስለዚ ድማ ንኣምላኽ ካብ ታሪኽ እንተውጺኻዮ፣ ከምቲ ሎሚ ዘጋጥም ዘሎ፣ መብዛሕትኦም ቤት ትምህርትን ቤት መጻሕፍትን ብዛዕባ እግዚኣብሔር ዝዛረብ መጽሓፍ የብሎምን። ኩሉ ዘለካ ተፈጥሮኣዊ እዩ። ብዘይ ኣምላኽ ተፈጥሮኣውያን ጥራይ ኢና። ካብ ካልእ ሰብ ንላዕሊ ዝኾነ ነገር ክንገብር ኣይንኽእልን። ግን ልኡል ኣለና። ስለዚ ልዕለ ህይወት ክንነብርን ልኡላዊ ነገራት ክንገብርን ንኽእል። ስለዚ ሎሚ ምሸት ክትፈርሑ ከም ዘይብልኩም እየ ከበረታትአኩም ዝደሊ። ፍርሒ ክስምዐኩም ይኽእል እዩ፣ ግን ክትፈርሑ የብልኩምን። ኣብ መንጎ ናይ ፍርሒ ስምዒትን ምፍራሕን ዓብዪ ፍልልይ ኣሎ። ብርክኹም እናንቀጥቀጠ፣ ኣፍኩም እናነቐጸን ልብኹም እናሃረመ፣ "ኣምላኽ ምሳይ ኣሎ" ድማ ክትብሉ ትኽእሉ ኢኹም። ንሱ ፈጺሙ ኣይገድፈንን፣ ኣነ ድማ ክገብሮ ዝግባእ ንኹሉ ክገብር እየ። ኣይፈርሕን እየ። ሰብ እንታይ ከይገብረኒ እዩ? ኣብ ህይወቱ ነዚ ድሉው ዝኾነ ሰብ ኣሎ ዶ? የቐንየለይ። ስለዚ ሽግር ክትፈርሑ የብልኩምን። ሽግር ክመጽእ እዩ ኢልኩም ክትፈርሑ የብልኩምን። ክመጽእ እዩ። እዚ ብዙሕ ዘተባብዕ ኣይኮነን፣ ግን ሓቂ እዩ። ሓሶት ክሕግዘኩም ኣይኮንኩን። እምነት እንድሕር ተለማሚድኩምዎ ክትኽእልዎ ኢኹም ምባል ንዓይ ዕሽነት እዩ ዝመስለኒ። ንዲያብሎስ ካብ ዝባንኩም ኣርሕቕዎ፣ ኣብ ህይወትኩም ዝኾነ ጸገም ከምጽእ ፈጺሙ ኣይክእልን ምባል ዕሽነት እዩ። ሰባት ንድሕሪት ዝምለሱ ብኸምዚ ዓይነት ትምህርቲ ይመስለኒ። ምስ ደሓንኩም ኢየሱስ ኣብ ህይወትኩም ዘሎ ኩሉ ነገር እዩ ዘስተኻኽለልኩም፣ ከስተኻኽለልኩም እዩ። ግን ካብ ድሓሰብኩምዎ ግዜ ንላዕሊ ግዜ ክወስድ እዩ። ምስኡ ኮይና ከበድቲ ነገራት ከመይ ጌርና ከም እንገብር ክንመሃር እምበር ክንሕጎስ ኢልና ካብ ሽግር ክንርሕቕ ኣይደልን። ማርቆስ 4:35። በታ መዓልቲ እቲኣ ምድሪ ምስ መሰየ ንደቀ መዛሙርቱ ናብ ማዕዶ ንሳገር በሎም። ኢየሱስ ናብ ማዕዶ ንሳገር ክብሎም ከሎ ካብታ ሸነኽ ንሳ ከም ዘይምለሱ ርግጸኛ ኮይኑ እዩ። በቃ ከምኡ ቀሊል እዩ። ደሓን ነቲ ቀጺሉ ዘጋጥም ንርኢ። ነቶም ሕዝቢ ኣፋንይዎም ድማ ምስኣቶም ብጀልባ ወሰድዎ። ካልኦት ጀልባታት ከዓ ምስኡ ነበራ። ብርቱዕ ኣውሎ ንፋስ ተለዓለ። እታ ጀልባ ክሳብ ማይ ትመልእ ድማ እቲ ማዕበል ነታ ጀልባ መልኣ። ኢየሱስ ድማ ንሳገር በሎም። ቀጺሉ ብርቱዕ ኣውሎ ንፋስ ኮነ። ኢየሱስ ግና ብወገን ድሕሪት እታ ጀልባ ተተርኢሱ ደቂሱ ነበረ። ደቂሱ? ኢየሱስ ደቂሱ ዝፈልጥ ይመስለኩም? ብህይወትኩም ኣተሲኦምዎ፣ "መምህር፣ ክንጠፍእ ዶ ግድን የብልካን?" በልዎ። ተንሲኡ ንንፋስ ገንሆ፣ ንባሕሪ ድማ ስቕ በሊ፣ ህድኢ በላ። እቲ ንፋስ ዝግ በለ፣ ዓብዪ ህድኣት እውን ኮነ። ዓብዪ ህድኣት እውን ኮነ፣ ፍጹም፣ ፍጹም ሰላም። ሕጂ ካብታ ጥቕሲ ኣብኡ ንእሽቶን ቁራጽ ክህበኩም። ኢየሱስ ተናዲዱ እንተዝኸውን ነይሩ፣ ነቲ ኣውሎ ንፋስ ሰላም ክዛረብ ኣይምከኣለን። ሰላም እንድሕር ዘይብልካ፣ ሰላም ክትዛረብ ኣይትኽእልን። ብዙሕ ግዜ እንገብሮ ድማ ዘሕርቅ ኩነታት የጋጥመና እሞ፣ ንሕርቅና ንፈቕደሉ፣ ድሕሪኡ ነቲ መበሳጨዊና ኩነታት የጋድዶ። ብሓቂ ንጸገማትና ኣዐሪና ነዋስቦ እሞ ብድሕሪኡ የጋድዶም። ሰላማዊ እንተኾይንኩም ግና ዲያብሎስ እንታይ ክገብረኩም ከም ዘለዎ ኣይፈልጥን። ብድሕሪኡ ናብ ናይ ፍጹም ስምዒታዊ ምብትታን የቃርቦ። ንዓኹም ዘናድድ እዩ ኢሉ ዝፈልጦ ኩሉ ክድርበየልኩም ከሎ፣ ሰላምኩም ክትዕቅቡ እንተኽኢልኩም፣ ብፍቕሪ እንዳነበርኩምን ንእግዚኣብሔር እንዳመስገንኩምን። መንፈሳዊ ውግእ ከመይ ብቐሊል መንገዲ ከም እንገብሮ ክነግረኩም። ሕጂ እውን ህይወትኩም ክተስተማቕሩ። ጥቕሲ ቁጽሪ 40። ንሱ ኸኣ፣ "ስለምንታይ ኢኹም ዝፈራሕኩም? ከመይ እምነት ዶ የብልኩምን?" በሎም። ገለ ትርጉማት ንፍርሓቶም ከም ዝገሰጾ ይገልጽ። ኣውሎ ንፋስ ኣብ ዘለዎ እዋን፣ ልክዕ ከምቲ ኣውሎ ንፋስ ኣብ ዘይብሉ እዋን ክንከውን ኣለና። ኣብቲ ኣውሎ ንፋስ ሓደ ዓይነት ክንከውን ኣለና። ልክዕ ኣውሎ ንፋስ ከም ዘየለ ልዕሊ ሳዕሪ ምዃን እንታይ ማለት እዩ? ቅድሚ ጸገም ምርካብካ ዓወት ከም ዝረኸብካ ትፈልጥ ማለት እዩ ኢለ ብሓቂ እኣምን። ስለዚ ጸገም ክትሰምዑ እንተለኹም፣ ብዛዕባ ንሱ ክትናደዱ የብልኩምን። ከም ዘሽንፍ ይፈልጥ እየ ኢኹም ክትብሉ ዘለኩም። ብዙይ ክሓልፍ እየ፣ ግን ኣምላኽ ምሳይ እዩ። ኣይፈትዎን እየ፣ ብኡ ኣይኣበድኩን፣ ግን ክገብሮ ይኽእል እየ። ክገብሮ ዝደልዮ ክገብሮ ይኽእል እየ። ሓጎሰይን ሰላመይን ክምንጥለኒ ኣይፈቕደሉን እየ። መዓልተይ ከበላሽወለይ ኣይፈቕደሉን እየ። ብስም ኢየሱስ ክገብሮ ዝደልዮ ኩሉ ክገብሮ እየ። ኣሜን። ናብ ልብኹም ክኣቱ ዝደልዮ ንእሽተይ ሃረግ ኣለኒ፣ ኣብ ኩሉ መዘኻኸርታተይ ዝጸሓፍክዎን። ንሱ ድማ ብቐሊሉ ግጠምዎ፣ ኣይትፍርህዎ እዩ ዝብል። ግጠምዎ፣ ኣይትፍርሕዎ። ቀዳማይ ቆሮንጦስ 16:9 ከምዚ ይብል፣ "ዓብይን ብርቱዕን ደገ ተኸፊቱለይ ኣሎ፣ ተጻረርተይ ኸኣ ብዙሓት እዮም እሞ፣ ምስ ዕድል ተቓውሞ ይመጽእ እዩ።" ኣነ ዝብሎ ሓድሽ ደረጃ ኩሉ ግዜ ሓድሽ ዲያብሎስ ማለት እዩ። ነቲ ናይ ስራሕ እድገት ክትጽልዮ ትኽእሉ ኢኹም፣ ግን ኣነ ክነግረኩም፣ ንስኹም ተቖጻጻርን ሓላፍን ክትኮኑ ከለኹም ዘይፈትኹም ሰባት ክበዝሑ እዮም ማለት እዩ። ኣሉታዊ ክኸውን ኣይኮንኩ ዝፍትን ዘለኹ፣ ማለተይ ሓቂ ንሱ እዩ። ኩሉ ሰብ የፍቅረኒ ኢልኩም ትሓስቡ ትኾኑ፣ ግን ኣይፈትኹምን እዮም። ንስኹም ስለ ትፈትዎም ይፈትኹም ማለት ኣይኮነን። ከምኡ እውን ዝያዳ ሰባት ብዘምሃርኩ መጠን ዝያዳ ከምዚ ነገራት የቐምጥ። ኣዕንትኹም ኣብ ኣውንታዊን ጽቡቕ ነገራትን ክትጥምቱ ክትመርጹ ኣለኩም። ካብ ምጉርምራም ሓሊፎም ዝገብርዎ ዘይብሎም ሰባት ድማ ከናድዱኹም ኣይትፍቀዱሎም። እንተ ዘይኮይኑ ትኹረት ትስእኑ እሞ ኣብ ህይወትኩም ክትገብርዎ ትደልዩ ነገር ከኣ ኣይትገብሩን። ንኣምላኽ ፍለጥዎ፣ ብኣምላኽ እንታይ ምዃንኩም ፍለጡ። ከም ዝፈትወኩም ክትፈልጡ ኣለኩም፣ ንኸድሕነኩም መደብ ከም ዘለዎ ፍለጡ። ቅድሚ ኣብ ጸገም ምውዳቕኩም ኣምላክ እንትድሕኑሉ መንገዲ ተሊሙ ወዲኡ እዩ። ማለተይ ንኸድሕነኩም ትልሙ ወዲኡ እዩ። መጽሓፍ ቅዱስ ከመይ ጌርና ክንምሃር ኣለና? ኣብዚ ውግእ ምቅላስ ኣየድልየንን እዩ። ናተይ ውግእ ከይኮነስ ናይ ኣምላክ እዩ። ኣነ ብሰላምን ሓጎስን ክጸንሕ እየ፣ ገለ ግበር እንተኢሉኒ ድማ ክገብሮ እየ። ኣነ ግን ኣብ እረፍቱ ኣትየ ንጸላእተይ መሳርሒ እግረይ ክገብሮም ክጽበ እየ። ኣብዚ ምድሪ ዋላ ሓንቲ መዓልቲ ትትረፍኩም፣ ሎሚ ምሸት ውሳነ ክትውስኑ ይደልየኩም ኣለኹ፣ ክተስተማቕርዎ ኢኹም። ዲያብሎስ ብፍርሒ ከሳቕየኩም ኣይትፍቀዱሉ። ካልኣይ፣ ዝደለናዮ ኣይንረክብን ኢና ዝብል ፍርሒ። ንሰባት ከም ዘይገብርዎ ክትነግሮም ምስ ጀመርካ፣ ከመይ ከም ዝመስል ክትዕዘብ ይገባእ። ከምዚ ምባል እንተጀሚረ፣ ንኣምላክ ገለ ክገብረልካ ሓቲትካዮ፣ ግን ከዓ ንሱ ክገብሮ ዘይደለ እንተኾነኸ? ዘጣቕው ዋላ ሓደ ሰብ ኣይነበረን። ዋላ ሓደ ግዜ ዝኾነ ሰብ ኣጣቕዩ ኣይፈልጥን። ዝተለመደ መልእኽቲ ስለ ዘይኮነ እዩ። እቲ ሓቂ ግን ኩልኹም ዝደለኹሞ ኩሉ ከም ዘይትረኽቡ ክነግረኩም ይኽእል። ገሌኹም ብጌጋ ትጽልዩ ኣለኹም፣ ገሌኹም ብዘይኮነ ምኽንያት ትጽልዩ ኣለኹም። ገለ ካባኻትኩም ዘዕንወኩም ነገራት ትሓቱ ኣለኹም፣ ግን ከዓ ንስኻትኩም ኣይትፈልጥዎን። ኩሉ ሰብ ዝደልዮ ኩሉ ነገር ክረክብ ኣይኽእልን። ንኣምላክኩም ትፈትውዎን ትኣምንዎን እንተኾንኩም ሕጉሳት ክትኮኑ ኣለኩም። ሓደ ሓደ ግዜ ንሓደ ነገር ብዝደለናዮ መጠን ዝያዳ የፍርሐና እዩ። ዝኾኑ ምልክታት ከይንርኢ ንኽእል ኢና። እንተ ዘይተመርዓኹኸ? ኣይተመርዓኽን ማለት እዩ። ጸገም ክህልዎ ይኽእል እዩ፣ ግን ንስኹም ዝደለኹምዎ ክትገብሩ ናይ ዝኾነ ሰብ ፍቓድ ምሕታት ኣየድልየኩምን። ምምርዓወይ ኣዝየ እየ ዝፈትዎ፣ ንመርዓ ኣየቃልልን ዘለኹ። ብዝኾነ ይኹን ተሓጎስ እየ ዝብል ዘለኹ። እዚ ተኾንኩኸ፣ እቲ ተኾንኩኸ፣ ኣነ ኸኣ ዝጸወሮ ኣይመስለንን። እዚ ነገር ኣይክእሎን እየ በቃ። ልዕለ ተፈጥሮኣዊ። እቲ ልኡል ኣብ ህይወትካ ወስኸሉ እሞ እትደልዮ ነገር ክትገብር ትኽእል። ግድን ኣይኮነን። ንክትሕጎስ ምምርዓው ግድን ኣይኮነን። ንክትሕጎስ ውላድ ክህልወካ ግድን ኣይኮነን። ንክትሕጎስ ናይ ስራሕ እድገት ምርካብ ግድን ኣይኮነን። ንክትሕጎስ ሃለቓ ምዃን ግድን ኣይኮነን። ሓጎስ ኣብ ውሽጥኻ እዩ ዘሎ። ስምዑኒ፣ ታሕጓስ ኣብ ውሽጥኹም እዩ ዘሎ። ዝደልዮ ነገር ዘይክረክብ ይኽእል እየ ኢለ ፈሪሐ። ኢየሱስ ዝጸለዮ ክሳብ ትጽልዩ፣ እግዚኣብሔር ነታ ጽዋ ካባይ ከተወግዳ እንተ ኽኢልካ ብናትካ እምበር ብናተይ ኣይኮነን። ኣብ ህይወትና ንደልዮ ነገር ኣይንረክብን ዝብል ፍርሒ ኣለኩም። ንደልዮ ነገር ንምርካብ ብዙሕ ንጽሊ ይመስለኒ። ንስኻ ትደልዮ ነገር ሃበና ኢልና ዝያዳ ክንጽሊ ይግባእ። ኣምላኽ ንስኻ ትደልዮ እየ ዝደሊ። ብኣኻ ክሕጎስ እየ፣ ንስኻ ድማ ቅኑዕ ዝኾነ ድሌት ልበይ ትህበኒ። እቲ ቅኑዕ ዝኾነ ከም ትህበኒ ኣምነካ እየ። ኣብቲ ቃል ንጹር ነገር ምስ ረኣኹ ብድፍረት ከይደ ክጽልየሉ ክእል እየ። ኣብዚ እንተ ደይ ተጻሒፉ ግን፣ እግዚኣብሔር እዚ ሃበኒ ኢለ ይጽሊ ኣለኹ። ፍቓድካ እንተ ደይ ኮይኑ ግን ኣይትሃበኒ። ኣብ ሕሉፍ ህይወተይ ቅኑዓት ዘይኮኑ ውሑዳት ነገራት ስለ ዝነበሩኒ እዮም፣ እመኑኒ፣ ኣየድልዩኹምን። ስምዑኒ፣ ካባኻትኩም ክንደይ ኢኹም ተበዝቢዝኩምን ኣብ ናይ ስጋ ስራሕ ኣቲኹም ትኽክለኛ ነገር ዘይረኸብኩም? ብድሕሪኡ ድማ ብጣዕሚ፣ ብጣዕሚ ዝተጠዓስኩም። ብጣዕሚ ዝተጠዓስኩም። እግዚኣብሔር ንዓኹም ዝኸውን ኣብ ትኽክለኛ ግዜን ሰዓትን ክህበኩም እዩ። ከምኡ እውን ብትኽክለኛ መንገዲ ክንኣምንን መንገድና ክንረክብ ኣይንኽእልን ዝብል ፍርሒ ክነውግድ ኣለና። ስለዚ ኣይትፍርሕዎ፣ ግጠምዎ። ትደልይዎ ኣይኮነን፣ ንሱ ዝደልዮ እዩ። ሎሚ ምሸት ኣብዚ ኮፍ ኢሉ ዘሎ ኩሉ ሰብ ዝደልዮ ኩሉ ኣይረክብን እዩ። ሓደ ሰብ ኣየጠዓዕን ኢለኩም ነይረ። ኣቐዲመ ኣጠንቂቐኩም ነይረ፣ ሕጂ እውን ኣየጠቓቕኹምን። ኩሉ ሰብ ምጥማት ዝለመደ ይመስል። ናይ ብሓቂ። ክሳብ ክንድዚ ዲና መስሓቕቲ? ብጣዕሚ ኢና መስሓቕቲ። እቲ ስጋ ግድን ክህልወካ ኣለዎ። ግድን ክህልወካ ኣለዎ። ኣምላክ ኩሉ ግዜ ዝደለናዮ ኣይህበናን። ንሱ ግን ኩሉ ግዜ ኣብ መወዳእታ ንጽቡቕና ዝኸውን እዩ ዝህበና። ሓደ ነገር ኣብዚ ሕጂ እዋን ትክክለኛ ስለ ዘይስምዓካ፣ ኣብ መወዳእታ ንጽቡቕ ኣይሰርሕን ማለት ግን ኣይኮነን። ሓደ ሓደ ግዜ ብናይ ገዛእ ርእስና መንገዲ ምርካብ ወልፊ ዘለና ይመስለኒ። ኣብ ህይወት መንገደይ እንተዘይረኺበ ክሕጎሰሉ ዘይክእል ዓመታት ነይሩኒ። ናተይ መንገዲ ምርካብ ንዓይ ከም መድሃኒት እዩ ነይሩ። መንገደይ እንተዘይረክብ ሽዑ ናብ ዓርሰ ምድንጋጽ ምኣተኹ። ሽዑ ንሽዑ እቲ ዝብሎ ዘለኹ ዝተረድኦ ኣሎ። ንኹሉ ሰብ ከታልልን ክቆጻጸር እንተዘይክኢለ፣ ኩሉ ኣብ ውሽጠይ ዘሎ በቃ ኸይዱ። በዚ ድማ ኣዝየ ደኺመ፣ ኣየ ክርስትና ኢለዮ። ኩነታት ፍጹም ተቖጻጺሩኒ ነይሩ። ኩነታት ፍጹም ተቖጻጺሩኒ ነይሩ። ዝደለኽዎ እንተረኺበ ይሕጎስ፣ እንተስኢነ ድማ ይሓዝን ነይረ። ብጣዕሚ ሰልችዩኒ ነይሩ። እንድሕር ሰልችዩኩም ክትቅይርዎ ትኽእሉ ኢኹም። ድሕሪ ሕጂ ከም ዘይቅጽልን ድማ ትብል። ንኣምላኸይ ኣብ ኩነታተይ ወሳኒ ገብሮ እየ። ንኣምላኸይ ካብ ዓርሰይ ንላዕሊ ኣምኖ እየ። መንገደይ ካብ መንገድኹም፣ ሓሳበይ ካብ ሓሳባትኩም ንላዕሊ እዩ። ኣምላኽ ኣብ ህይወትኩም ኣምላኽ ይኹን። ዝደለናዮ ክንረክብ እናፈተና ንህይወትና ዘይንገር ሕሰም ንህባ። ካብቲ ንሕና ንደልዮ ንላዕሊ ኣምላክ ዝደልዮ እንተደሊና ግን፣ ሰላምናን ሓጎስናን ብዓብዩ ክውስኽ እዩ። ስለዚ ዝደልዮ ነገር ኣይረኸብኩን ኢልካ ምፍራሕ ኣየድልን። እቲ ሓቂ ኩሉ ግዜ ትደልይዎ ኣይትረኽቡን ኢኹም። ንሓቂ ምስትምቓር ተምሃሩ ወዶ። ሕጂ ረኺብኩምዎ ኣለኹም። ጽቡቕ። ሕጂ ድማ ብፍላይ ብቴሌቪዥን ነቶም ትከታተሉኒ ሓንቲ ቃል ክዛረብ። ንስኹም ከማን ኩሉ ግዜ ትደልዩ ኣይትረኽቡን ኢኹም። ኣብዚ ዘለዉ ጥራሕ እናተዛረበት ንዓና ረሲዓትና ኢልኩም ከይትሓስቡ። ኣምላኽ ዝደለኹምዎ ንህበኩም እናፈተንኩም ምትላል ኣቋርጹ። ኢየሱስ ዝብሎ ክትብሉ ተምሃሩ። ኣቦ፣ ፍቓድካ ክፍጸም እዩ፣ ናተይ ድማ ኣይኮነን። ኣሜን። ሳልሳይ፣ ናይ ዘይፍጹምነት ፍርሒ። ጽቡቕ፣ ነዚኣ ቀልጢፍኩም ክትሓልፍዎ ትኽእሉ ኢኹም፣ ምኽንያቱም ክትፈርህዎ የብልኩምን፣ ፍጹማት ኣይኮንኩምን፣ ድድሕሪ ሕጂ እውን ኣይትኾኑን። ኣብዚ ናይ ሓሶት ቦታ ኣይኮነን፣ ፈጺምና ፍጹማት ክንከውን ኣይንኽእልን። ፍጹምነት የለን፣ ፍጹም ቤተ ክርስቲያን፣ ፍጹም ስራሕ የለን። ክትምርዖ ፍጹም ሰብ የለን፣ ፍጹማት ቆልዑ የለውን። ፍጹም ገና ዳግማይ ይምለስ ኣሎ፣ ንሱ ግን ገና ኣብዚ የለን። ስለዚ ምስ ኢፍጹምነትኩም ተመቺውኩም ንበሩ። ጽቡቕ፣ ፍርሒ ፍጹም ህይወትኩም ክገዝኦ የብሉን። ክትገጥምዎ ትኽእሉ ኢኹም፣ ኣሸንፍዎ። ከምኡ እውን ነጻነትኩም ኣብ ክርስቶስ ርኸቡ። ኣምላክ ክትገብርዎ ዝጸውዐኩም ክትገብርዎ ኣለኩም፣ ዋላ እናፈራሕኩም ግበርዎ። እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ።